አለና ጸረኔ አማጺ አለና ናይ ህዝብና ድምጺ አለና ህዝብና ተንቀቂ አለና መሳልና ይፍጽሒ አለና ታሪክ ናይ ሰውራና አለና ፍረና ይቃልስና አለና ታሪክ ናም ባህልናን አለና ኻባናና አናን አለና ነብገጠር ከተማ አለና ኸምስማ አለና ዛ ሰሓቢት ቀልቢ አለና ናይ ትውፅዑ ህዝቢ እዚ ድምፂ ህዝቢ ኣለና ሚድያ ኤርትራ እዩ። ሰላም ኣብ ሙሉእ ዓለም ዘለኹም ተኸታተልቲ ኣለና ሚድያ ኤርትራ፣ ብፍላይ ከዓ ኣብ ውሽጢ ሃገርና ኤርትራን ኣብ ኣፍሪቃን ማእከላይ ምብራቅ ካልእ ዝተፈላለዩ ኩርናኣት ናይዚ ዓለም ብኤርሳት መደባትና ትከታተሉ ዘለኹም ኤርትራውያንን ፈተውትን ዝኸበረ ሰላምታና ይብዛሕኩም። እዚ ኣለና ሚድያ ኤርትራ እዩ። ካብ ሃገረ ካናዳ ኦንታሪዮ ካብ ኪችነር ዝመሓላለፍ መደባት እዩ። ምስ መሳርሕተይ ዝኸበረ ሰላምታ ንደጊመ ከብፅሓልኩም ደስ ይብለኒ። ኣብዚ ናይ ሎም መዓልቲ ሒዘልኩም ቀሪበ ዘለኹ ኣርእስቲ ኣየናይ ህዝባዊ ግንባር እዩ ዘሎ ዝብል እዩ። እዚ ኣርእስቲ እዚ እዋናዊ ኮይኑ ስማዕኒ። ኣየናይ ህዝባዊ ግንባር እዩ ዘሎ ክንብል ከለና ኣብ ኤርትራን ኣብ ደገን ክንብል ንኽእል። ብፍላይ ከዓኒ ብዙሕ ግዜ ተደጋጊሙ ዝስማዕ ስለ ዝኾነ ኣብ ኤርትራ ዝገዝእ ዘሎ ወይ ዘመሓድር ዘሎ ወይ ንሃገር ዝመርሕ ዘሎ ህዝባዊ ግንባር እዩ ዝብል ብድብድቡ ኣዘራርባታት ኣሎ። ከም ገለገለ ናይ ኣዝዮም ፀበብቲ ሰባት ኢሳያስ ወይ ሞት ህግደፍ ወይ ሞት ዝብሉ ሰባት ከዓ እንታይ እዮም ዝብሉ፣ ህዝባዊ ግንባር ሎሚ ፅባሕ ድሕር ፅባሕ ክነብር እዩ፣ ህዝባዊ ግንባር ፍልስፍና እዩ፣ ህዝባዊ ግንባር ሓሳብ እዩ፣ ህዝባዊ ግንባር ታሪክ ዝሰርሐ እዩ፣ ህዝባዊ ግንባር ትማሊ ንሃገር ዘውሓሰ እዩ፣ ህዝባዊ ግንባር እንተዘይነብር እዚ ሃገር እዚኣ ኣይመሃለወትን ተወሪርና መሃለና፣ ህዝባዊ ግንባር ንሃገር ዝተኸላኸለ እዩ፣ ህዝባዊ ግንባር ኣቦ ኤርትራ እዩ ዝብል ብዙሕ ፅውፅዋያት ኢና ክንሰምዕ ፀኒሕና ኣብ ዝተፈላለየ እዋናት። ምናልባት ነዚ ጉዳይ እዚ ኣመልኪተ ኣነ ከም ዘለኒ ተመክሮን ኣብቲ ውድብ ዝነበረኒ ኣፍልጦን ኣብ ግምት ብምእታው ህዝባዊ ግንባር መን እዩ ኢልና ክንሓስብ ብክልሲ ሓሳብ ዋላ ብዝኾነ ይኹም ብትንታነታት ከነምፅኦ ኣዝዩ ኣገዳሲ እዩ። ኣልዕል ኣቢልካ ብዝመስለካ ከትዛረብ ፅቡቅ ኣይኮነን። ዝመስለካ ምዝራብን እቲ ውዳዓዊ ኩነታት ምቕራብን ነንበይን ስለ ዝኾነ እቲ ትክክለኛ ዝኾነ ውዳዓዊ ኩነታት ክነቕርቦ ከለና ናይ ብሓቂ ነቲ ወለዶ ዝኣክል ትምህርትን ኣፍልጦን ነቕስሞ ስለ ዘለና በቲ ዝኣክል መንገዲ ጌርና ክንከይድ ከዓ ኣዝዩ ኣገዳስን ተመራፅን እዩ። ምክንያቱ እዚ ጉዳይ እዚ ናይ ታሪክ ሕቶ እዩ ሓደ። ካልኣይ ነገር ነዚ ሓድሽ ወለዶ ናይ ኤርትራ ብፍላይ ኣብዚ 28-30 ዓመት ዝተወልደ ቄናን ዝኾነ ታሪክ ክቐስም የብሉን ካብ ዝብል ትክክለኛ ዝኾነ ታሪክ ትክክለኛ ዝኾነ ፈለግ ናይ ኤርትራን ኤርትራውነትን ሒዙ ክኸይድ ስለ ዘለዎ ብዛዕባ እዚ ኣርእስቲ እዚ ኣምፅኤ ሎም ክዛረብ ከለኹ እዋናዊ ኣርእስቲ ኮይኑ እዩ ዝስማዓኒ። መጀመርያ ህዝባዊ ግንባር እንታይ ማለት እዩ? ህዝባዊ ግንባር ጥራይ ብድብድቡ ክንብል ከለና ኣዝዩ ፀቢብ ዓንኬል እዩ። ምክንያቱ ኣብቲ ጉዕዞ ናይ ህዝባዊ ግንባር ንብሎ ዘለና ምናልባት ከምቲ ብዙሓት ሰባት ዝብሎ ሻዕብያ ዝበሃል ወላ ብዝተፈላለዩ ኣብዝ ሓለፈ እዋን ኣብ መንጎ ኤርትራን ኢትዮጵያን ኩናት ኣብ ዝነበረሉ ግዜ ኣብ መንጎ ወያንን ሻዕብያን ኩናት ኣብ ዝነበረሉ ግዜ መንግስቲ ኢትዮጵያ ብተደጋጋሚ የሻዕብያ መንግስቲ ዝብሎ ወያነ እውን ወይ ብናይ ትግራይ ሚድያ ዝቃላሕ እውን መንግስቲ ሻዕብያ ዝበሃል ብዙሕ ግዜ ዝረብ ነይሩ። ግን እዚ ጌጋ እዩ ብመሰረቱ። ምክንያቱ ሻዕብያ ዝበሃል ናይ ዓረብ ቃል ህዝባዊ ማለት እዩ ብቋንቋ ናይ ትግርኛ። ስለዚ መንግስቲ ሻዕብያ እንድሕር ንብል ኮይና ኣሊና ወይ የሻዕብያ መንግስቲ እንድሕር ዝበሃል ኮይኑ ህዝባዊ መንግስቲ እዩ ዝገልፅ ዘሎ እቲ ኣበሃላ።
እዚ ኣብ ባህላ ዝተሪፉ እምበር ሕጂ እቲ ህዝባዊ ግንባር ዝበሃል እውን ክልተ ጨናፍር ከም ዘለዎ ህዝባዊ ግንባር ካ ትኽክለኛ ዝኾነ ኤርትራ ክፈልጦ ዝግብኦ ጉዳይ እዩ። ስለዚ ነፍሲ ወከፍ ኤርትራዊ ብፍላይ ከዓ መንእሰይ ወለዶ ቀናን ዝኾነ ታሪክ የትሕዙካ ስለ ዘለዉ ካብቲ ቀናን ታሪክ ወፅኢካ ትኽክለኛ ዝኾነ ህዝባዊ ግንባር ትኽክለኛ ዝኾነ ታሪክ ክትቀስም ዝከኣለና ንፅዕራ ኣለና። እዚ ንፅዕሮ ዘለና ከዓኒ ንዓኻ ንሓድሽ ወለዶ ንዓኻ ንመንእሰይ ኤርትራ ንዓኻ ንወዲ 30 ዓመት ንወዲ 35 ዓመት ኢና ንነገር ዘለና ልዕሊ 45 ልዕሊ 55 ልዕሊ 65 ዘሎ ወለዶ ኣፀቢቑ ህዝባዊ ግንባር መን እዩ ተጋድሎ ሓርነት ኤርትራ መን እዩ ኣፀቢቑ ይፈልጥ ስለ ዝነበረ ኣብዚ መዳይ እዚ ኣተኪሮ እምባር ክዛረብ እንድሕር ኮይኑ ሕጂ መጀመርያ ህዝባዊ ግንባር እንታይ ማለት እዩ እዚ ሓደ ክፍለጥ ዘለዎ እዩ። መዓሲ ኸ መፅኡ ህዝባዊ ግንባር ህዝባዊ ግንባር ክንታይ ጨናፍር ሒዚ እዩ መፅኡ ክሳብ እዚ 1994 ዓመተ ምህረት ድሕር ናፅነት እዚ ብንፁር ክፍለጥ ኣለዎ። እዚአን ኣይውስኸን ኣይጉደለለን ነዚ ከተርብሖ ክትመቕሎ ኣብ ዝኾነ ይኹን ናይ ቁፅሪ ኣሃዝ ኣቲኻ ካልእ መልክዕ ከተትሕዞ ዝከኣል ኣይኮነን። እዚ ሓደ ካብቲ ክፍለጥ ዘሎ ጉዳይ እዩ። ምክንያቱ እዚ ናፅነት ዘምፀ ሰውራ ኤርትራ መጀመርታ ነቶም ዳሕሮት ወለዶ እቲ ሰውራ ኣብ 1961 ዓመተ ምህረት ብጅግና ሓመድ ድርስ ዓዋተ ክምስረት ከሎ እዚ ውድብ እዚ ተጋድሎ ሓርነት ኤርትራ ይበሃል። ጀብሃት ተሕሪር ኤርትራ ወይ ከዓ ኤሪትራን ሊበሬሽን ፍሮንት ይበሃል ሰለስተ ቋንቋታት። ከምኡ ኢሉ ምስ ቀፀለ እቲ ውድብ ኣብ 1970 ዓመተ ምህረት እምበር ሕጂ ካብ ተጋድሎ ሓርነት ኤርትራ ዝተፈለየ ሓድሽ ውድብ ተመስሪቱ። እዚ ሓድሽ ውድብ እዚ ከዓኒ ህዝባዊ ሓይልታት ሓርነት ኤርትራ ይበሃል። ከመይ ተመስሪቱ ዝውድብ እዚ እንታይ ክፋላት ነይሮሞ ብኸመይ እዩ ማዕቢሉ ብኸመይ ኸ ቀፂሉ ምናልባት ካልእ ግዜ ክንዛርበሉ ንኽእልና መፅሓፍቲ ዘሎ እዩ ኣብ ታሪክ ዘሎ እዩ። እቲ ታሪክ ግን ነፍሲ ወከፍ ኣካል ከከም ዝጥዕሞ ገይሩ ስለ ዝትንትኖ መንእሰይ ወለዶ ብፍላይ ኤርትራውያን ኣብዚ ሰዓት እዚ ተራን ኣካይዳን ትርጉምን ናይ ህዝባዊ ግንባር ከይፈለጠ ኣብ ዕንክሊል ይነብር ኣሎ። ስለዚ መንእሰይ ንዓኻ ስለ ዝኾነ እቲ ሃገር ናትካ ተረካቢ ሕድርኻ ስለ ዝኾንካ ስኻ ህዝባዊ ግንባር እንታይ ማለት እዩ መን ኸ ህዝባዊ ግንባር ኣይናይ ህዝባዊ ግንባር ይኸ ሎሚ ኣብ ኤርትራ ዘሎ ኢልና ብትኽክለኛ ዝኾነ መንገዲ ክንትንትንን ታሪክ ክነውርስን ሓላፍነት ኣለና። ምናልባቶም ንታሪክ ጠማዚዞም ከምዝጥዕሞም ናይ ስልጣን ኮረሾኦም ንኸናውሒሎም ዝገብርዎ ናቶም ጉዳይ እዩ። እዚ ናይ ታሪክ ተሓታትነት ዘለዎ ጉዳይ እዩ። ኣነ ኣብዚ ታሪክ እዚ ከቕርቦ ከለኹ ብዛዕባ እዚ ሓንቲ ፊደል ወይ ሓንቲ ቓል ንድሕር ዝውሰኽ ኮይነ ንዓይ ክሕተተኒ እዩ ክሕተት ብታሪክ ካ ስለ ዘይደሊ ትኽክለኛ ዝኾነ ሓቀኛ መልክዕ ናይቲ ታሪክ ከም ዝመስለኒ ከም ዘለኒ ኣፍልጦ ገይረ ናብ ወለዶታት ክሕልፎ ሰነድ እዩ። እዚ ሰነድ እዚ ንነፍሲ ወከፍ ኤርትራዊ ብፍላይ ከዓ ንመንእሰይ ወለዶ ዝምልከት ጉዳይ እዩ። እምበር ከስ ሕጂ ከምዚ ክብሎ ዝፀናሓኩ ኣብ 1970 ህዝባዊ ሓይልታት ዝበሃል ምስ ተመስረተ ስግር ክብሎ የ ነዊሕ ስለ ዝኾነ ክቕፅል ምፀንሐት እዩ ውድብ እንዳቐፀለ እናማዕበለ ሓይሊ ሰቡ እናወሰኺ ምስከደ ሓደ ኣዝዩ ሓያል ዓርሞሻዊ ውድብ እናኾነ ምስከደ ኣብ 1977 ዓመተ ምህረት ኣብ ወርሒ ጥሪ ቀዳማይ ውድባዊ ጓዕ ተገይሩ እቲ ውድብ ሽሙ ካብ ህዝባዊ ሓይልታት ሓርነት ኤርትራ ናብ ህዝባዊ ግንባር ሓርነት ኤርትራ ተሰጋጊሩ። እዚ ሽም ምስግጋር እዚ ኣብ 77 ዓመተ ምህረት ዝነበረ እዩ። ድሕሪ ቀዳማይ ውድባዊ ጉባኤ መምስራት ናይ ህዝባዊ ግንባር ሓርነት ኤርትራ ብሓድሽ ናህሪ ብሓድሽ መሪሕነት ብሓድሽ ወተሃደራዊ ቅዲ ሓያሌ ቦታታት ናፃ ኣውፅኡ ተኣምር ዝኾነ ታሪካት ከዓ እናሰርሐ ዝኸይድ ዝነበረ ውድብ እዩ። እዚ ውድብ እዚ ብዙሓት ዓበይቲ ደርማሳት ውድባት ኣብ ዝተፈላለየ ዓለም ቅድሚ ሕጂ እውን ተራእዮም ዘይፈልጡ ዓበይቲ ወታደራውያን ክኢላታት ናይ ደርግን ምስ ደርጊ ዝደጋገፉ ዝነበሩ ዓበይቲ ሓያላት ስዒሩን ኣንበርኪኹን ናብ ናፅነት ቅድሚ ምምፃእ ኣብ 1987 ዓመተ ምህረት ከዓ ካልኣይ ውድባዊ ጉባኤ ገይሩ ነቲ ዝነበሩ ኩነታት ገምጊሙ ከዓ ሓድሽ ሓይሊ ወሲኹ ተራእዮም ዘይፈልጡ ዓበይቲ ወታደራውያን ዓወታት ኣመዝጊቡ ሓደ ካብቶም ቀንዲ ዓበይቲ ወታደራውያን ዓወታት ናይ ህዝባዊ ግንባር ሓርነት ኤርትራ ኢልና ንጠቕሶ ምድምሳስ ግንባር ናቕፋ እዩ። ምናልባት ግንባር ሓልሓል ነይሩ ሰሜናዊ ምብራቅ ሳሕል ነይሩ ቅድሚ 6-5-4-3 ወራራት ብግዜኡ ክንመፅ ኢናካል መዓልቲ ብትኽክለኛ ዝኾነ ትንታ መምስ ኩነታቱ ከቕርቦ ክፍትን እየ።
ሕጂ ግን እቲ ዝዓበየ ዓርሞሻ ወይ ደርማስ ሓይሊ ዝነበረ ናይ ደርጊ ኣብ ናዶው ዝተደምሰሰሉ እዩ። ዓዲ ሽሩም ምስክር እያ። ኣብ ዓዲ ሽሩም ዝሓረራ ታንክታትን መካይንን ኣብኡ ዘሎ ሓፃውን በዕሉ ምስክር ተዛራቢ ዘየድልዮ ቋንቋ ዘየድልዮ መግለፂ ዘየድልዮ ህያው ምስክር ናይ ህዝባዊ ግንባር ሓይልን ናይ ህዝባዊ ግንባር ብርትዕን ናይ ህዝባዊ ግንባር ኣመራርሓን ዘመስከረ ኩናት እዩ። እዚ ሓደ ካብቲ ኣዝዩ ንናፅነት ናይ ኤርትራ ደራኺ ዝነበረ ወሳኒ ዝነበረ ግጥም ናይ ግንባርና ዶ ብታሪክ እውን ዝተመዝገበ እዩ። ንሕና ኤርትራውያን ጥራይ ዘይኮና ተዛሪብናሉ ፅሒፍናሉ ዓለም ብምልእታዊ እውን ዝተዛረበትሉን ኣብቲ ሽዑ እዋን ኣብ ወርሒ መጋቢት 1988 ዓመተ ምህረት ዝነበረሉ ግዜ ናይዚ ስርሒት እዚ ምናልባት እቶም ናይ ታሪክ ተመራመርቲ ዝበሃሉ ከም በዓል እንግሊዛዊ ዳቪድ ቤዘልሰን ዝገለፆ ካብ ሳሕል ብቢቢሲ ዘመሓላለፎ ዜናታት ተመዝጊቡ ኣሎ ክሳብ ሕጂ ማለት እዩ። እዚ ከዓ ልክዕ ከምቲ ንሱ ዝመስከሮ እዚ ስርሒት እዚ ልክዕ ዳግማይ ቤምቤንፉ ኢሉ ዝመስከሮ ናይ ታሪክ ተመራማሪ እዚ ተሰኒዱ ዘሎ ጉዳይ እዩ። እዚ ኤርትራዊ ኣይኮነን ተዛሪብዎ ወይ እዚ ዝኾነ ይኹን ኣብዚ ከባቢና ዝነብር ኣይኮነን ካብ ርሑቅ ቦታታት ዝመፀ ናይ ታሪክ ተመራማሪ ዝመስከሮ እዩ። ካልኦት ዝተፈላለዩ እዋናት ዝነበረ እውን ዝመስከርዎ ጉዳይ እዩ። ህዝባዊ ግንባር ሓርነት ኤርትራ እምበር ከምዚ ትመስል ትውድብ ቀፂሉ ካ ትውድብ ከደኒ ቅድሚት እንዳበልና ከዓ እቲ ውድብ ብሓያል ኣዋዳድባን ተወፋይነት ተጋደልትን ከዓ እቲ ካልኣይ ዝዓበየ ወታሃደራዊ ዓወት ከዓ ኣብ ወርሒ 2909 ዕለት 10 ከዓ ናይ ምድምሳስ ስርሒት ፈንቅል ኮይኑ ኣብ ስርሒት ፈንቅል ከዓ እዚ ዘይበሃል ዓወታት ተመዝጊቡ ንመጀመርታ ግዜ ከዓ ህዝባዊ ግንባር ሓርነት ኤርትራ ሰባት ከፍ ኢሉ ጀጋን ከፍ ኢሉ ንስጋለት ቀጣን ሰጊሩ ከዓ ባፅዒ ተቋፃፂሩ እዚ ከዓ እቲ ዝዓበየ ዓንዲ ሕቆ ናይ ደርጊ ዝተሰብረሉ ግዜ እዩ። መንግስቲ ሃይለማርያም እውን ባዕሉ ዝገለፀ እዩ እዚ ሕጂ ወንበዴታት ረኪቦሞ ዘለዎ ዓወት ሕቆ ናይ ካልኣይ ኣብታዊ ሰራዊት ዝሰበረ ዓወት ኢሉ ባዕሉ መንግስቲ ሃይለማርያም ዝገለፀ እዩ። እምበኣር እቲ ህዝባዊ ግንባር ሓርነት ኤርትራ ዝበሃል ውድብ እዚ እዩ። ከምዚ ዝኣመሰለ ውድብ ታሪክ እናሰርሐ ካብ ግዜ ናብ ግዜ ሰነዳት እናሰነደ ዋጋ እናኸፈለ ንቅድሚት እናቐፀለ ኣብ ግንባር ጊንዳዕጋን ሓደ ዓመት ዝኸውን ዓሪዱ እዚ ኣዝዩ ሓያል ምርብራብ ዝነበሮ ፀላኢ ኣብ ገዛእቲ ቦታታት ኮይኑ ተጋዳላይ ኣብ ታሕቲ ኮይኑ ብደንጎላን ብቡምባን ንዓመት ሙሉእ ተፃዊርዎ ዝሓለፈ ክሳብ ዓድረሶ ዝነበረ ግንባር እዚ ከዓ ድሕር ናይ ሓደ ዓመት ምርብራብ ህዝባዊ ግንባር ሓርነት ኤርትራ ተበግሶ ወሲዱ ዛዛመ ኩናት ብምክያድ ኣብ ጉንበት 24/1991 ንኤርትራ ሓንሳብን ሓዋርን ናፃ ዝገበረ ውድብ እዩ። እቲ ህዝባዊ ግንባር ዝበሃል እምበር እዚ እዩ ሰቡ መሪሕነቱ ኣፅዋሩ ህዝባዊ ግንባር ሓርነት ኤርትራ ዝበሃል ፈላለዩና ከዓ ክንሪኦ ኣሎ ክንክል ኣለና እዚ ህዝባዊ ግንባር ሓርነት ኤርትራ ዝበሃል ውድብ እዩ። እንተኾነ ግን ሕጂ እቲ ሕጂ ንዛረበሉ ዘለና ጭውያ ስለ ዝተካየደ እቲ ኩሉ ዝነበረ ሃረርተ ናይ ህዝቢ ኤርትራ ስለ ዝተመንጠለ እቲ ክብርታት ናይ ህዝባዊ ግንባር ሓርነት ኤርትራ እውን ስለ ዝተረመሰ ብመደብ ከዓ ነቲ ታሪክ ንምፅምዛዝ ዝስራሓሉ ስለ ዝነበረ ኣብ 1991 ህዝቢ ኤርትራ ናብ ናፅነት ምስ ፀንበለ እቲ ሓጎስ ዝነበረ ሰማይ ጠቀስ እዩ ሰማይ ይደረቱ ከምቲ ሓጎስቲ ምናልባት ኣብኡ ዝነበርኩም ሳዕሳዕኩም ዝደረፍኩም ዝደበልኩም ባዕልኩም ትፈልጥዎ ጉዳይ ክሳብ ክንደይ እዩ ናይ ህዝቢ ኤርትራ ሃንቀውታ ናይ ናፅነትን ሓርነትን ምስክሩ ኣብቲ ጎደናታት ሓርነትን ጎደና ሰማእታትን ዝነበረ ሳዕስዒትን ዝነበረ ኩዳን ዝነበረ ደርፍን ዝነበረ ዳንኬራን እዚ ምስክር እዩ። ካብዚ ተበጊሱ እምበዓር ሕጂ ምናልባት እቲ ኣብ መንጎ መሪሕነት ናይ እስያስን ኣብ መንጎ ውሽጣዊ ስምዒታት ናይ እስያስን ኣብ መንጎ ተጋዳላይ ህዝባዊ ግንባር ዝነበረ ነዊሕ እዋን እናተፋሕፍሐ ክኸይድ ዝነበረ ጉዳይ ኣብ 1993 ዓመተ ምህረት እቲ ጉዳይ ናብ ግርጭት ገፁ ቀፂሉ እቲ ግርጭት እንታይ መርኣያናቱ ኣድማ ተጋደልቲ ህዝባዊ ግንባር ሓርነት ኤርትራ ተጋደልቲ ህዝባዊ ግንባር ሓርነት ኤርትራ እቶም ታሪክ ዝሰርሑ እቶም ኣብ ናዶው ዝዋዕሉ እቶም ኣብ ባፅዒ ዝዋዕሉ እቶም ኣብ ግንባር ጊንዳዕ ዝዓረዱ እቶም ብኩሉ ብደቡብን ብምብራቅን ናይ ኣስመራ ዋጋ ከፊ ኢሎም ታሪክ ዝሰርሑ ተጋደልቲ ኣብ ኣስመራ መስኣተው ምስ እስያስ ኣብዘይ ምቅድዳው ተበፂሑ ምክንያቱ እቲ ተሓቢኡ ዝኸይድ ዝነበረ መልክዑ እናቀየረ መንነቱ እናገለፀ ኣብ ዝኸደሉ ዝነበረ ግዜ
እቲ ተጋዳላይ ኣብ ሳሕል ዝነበረኻ ኣሃ ከምዚ ኣይመሰለናን እዚ ዝኽየት ዝነበረን እዚ ሕጂ ዘሎ ነንበይሉ እናኾነ ይኸይድ ኣሎ ንሕና ትዕዘትና እውን ፋላለ ስለ ዘሎ እምባር ሕጂ ንሕና ናይ መሰል ሕቶ ክንሓትት ኣለና ምባል ኣብ ቅድሚ ሪፈረንድም ዝነበረሉ ግዜ ኣብ 93 ኣድማ ናይ ተጋደልቲ ሰላማዊ ሰልፊ ናይ ተጋደልቲ ተኻይዱ ኩላሃና ዝነበርና ዮም ቸቸሮ ዝነበረ ጉዳይ እዩ ምናልባት ንውሕ ዝበለ ታሪክ ወይ ንውሕ ዝበለ ትንታነ ክህልዎ ክኸውን ንካልእ ግዜ ክነቕምጦ ንኽእል ኢልና ብሓፈሻ ግን ሕጂ ኣብዚ ኢሳያስ ዝተምሃሮ ነገር እንታይ ነይሩ ሕጂ እዞም ተጋደልቲ ንኢሳያስ ዝፈልጡ ውሽጡን ውሻጢኡን ካብ ሳሕልካ ተሰኪምናያ ዝመፀራ ንሕና ስለ ዝኾንና እቶም ቀንዲ ንኢሳያስ ዝፈልጡ ክጠፍዎ ኣለዎም ኢሳያስ ታይ ደሎ ዘሎ ሕጂ ሓደስቲ ዘይፈልጥዎ መንእስያት ነዚኣቶም ኣብሳዋ መልሚሉ ነዚኣቶም ተጠንቅቕ ዘጥበል ጋማን ሚትኪት ሪትኪት ዝበሃሉ ትእዛዝ ዝፍፅሙ እንተቕጥቅጥካዮም ዝቕጥቀጡ እንተቐፃዕካዮም ዝቕፅዑ እንተ ኣታለልካዮም ተታሊሎም ዝኸዱ ከምዚኦም ክምልምል ስለ ዝነበሮ እቲ ተጋዳላይ በዓል ሳሕል እምበዓር ሕጂ ንእስያስ ኣየድልየኒ ስለዘየ የድልየ እስያስ እምበዓር ሕጂ ትኽክል ኣብኡ ዝነበርናሉ ናይ ዕድሜና ግዜ ስለዝኾነ ንምስክርነት ካዓ ስለዝኾነ ሕጂ ኣነ ዝዛረብ ዘለኹ እቲ ምስክርነት ሕጂ እንታይ እዩ ብትኽክል እዚኦም ተጋደልቲ ዝበሃሉ ሕጂ ምባርታ ክኾንሎም ክጓሓፉ ኣለዎም ምክንያት ካ ክርከብ ኣሎ ናይ መጓሓፊ ምክንያት ትቢልካ ኮንካ ብባዴላ ትደርብዮም ምክንያት ተገይሩ ሕጂ ምበዓር ጥበብ ተገይሩ ሓደ ምህዞ ተማሂዙ ተጋደልቲ ክጠያሱ ኣለዎም ተባሂሉ ክጠያሱ ኣለዎም ኣብቲ ኣገባብ ምጥያሳት ከዓኒ እቶም ዳሓረ ዝተሰለፉ ቅድም ክኸዱ ኣሎዎም ምክንያቱ ሳቶም ካ መንእስያት ስለዝኾኑ ናይ ተሰዓ ዝበሃሉ ማለት እዩ እቶም ገዳይም ናይ ስሳታት ናይ ሰብዓታት ኣይተጠቕሱን ሽዑ እንታይ ደኣ እዚኦም ርስን ሓይሊ ስለዝኾኑ ናይ ለውጢ ሃዋርያ ካ ስለዝኾኑ ዝኾነ ይኹን እቲ ጉዳይ ካ ክፀወርዎ ስለዘይክብሉ ቅድም እምባር እዚኦም ክጓሓፉ ኣለዎም ተባሂሉ ብመደብ ሓደ ናይ ምጥያስ ኮሚሽን ቆይሙ እቲ ናይ ምጥያስ ኮሚሽን ምስ መንግስቲ ህግደፍ እናተረኸበን እናተዘራረበን ናይ ምጥያሶም መደብ ተኻይዱ ናይ ዓይኒ ምስክር ኣነ ኣብቲ ግዜቲ ኣብ ኢሚግሬሽን ኣነ ኣብ ዝሰርሓሉ ዝነበርኩ ግዜ ኢሚግሬሽን ክፍሊ ኢሚግሬሽን ኣብቲ ግዜቲ ኣስመራ ከም ኣውራጃ ተመዲባትሉ ዝነበረት ግዜ ኣነ ረድኢ መሓሪ ናይቲ ኣብ ኣስመራ ዝነበረ ናይ ክፍሊ ኢሚግሬሽን ሓላፊ ነይረ ኣነ ነፍሲ ወከፍ ኣብ ኤርትራ ዘሎ ድዩ ኣብ ደገ ዘሎ ናይ ኢሚግሬሽን ዝነበረ ድዩ ናይ ውሽጣዊ ፀጥታ ዝነበረ ድዩ እንዳ 72 ዝነበረ ድዩ ሃገራዊ ድሕነት ዝነበረ ድዩ ክሕተ ትኽእል እዩ ኣብቲ ኣስመራ ከም ኣውራጃ ተጠቂሳትሎ ዝነበረት ኣብ ከባቢ ባርትብለፅ ሓደ ቤት ፅሕፈት ናይ ክፍሊ ኢሚግሬሽንን ጉዳይ ዜግነትን ዝነበረ ኣነ ቅድመይ ሰሎሞን ተስፋጋብር ዝበሃል ነሩ ወዲ ዓዳ ኣብቶ ድሕር ሰሎሞን ተስፋጋብር ከ ኣነ ተረኪበ እዮ ኣነ ዝገርመኒ ዝነበረ ሽዑ እንታይ እዩ ኣብቲ ናይ ምጥያስ ግዜ ንመዓልቲ ክሳብ 405 ተጋደልቲ ዝስደዱ ነይሮም ናባራ ናብቲ ቤት ፅሕፈት ብጫ ታሴራ ነራ እታ ብጫ ታሴራ ሒዘማ መፁ ናብ ሲቪላዊ መናብሮ ክቕይሩ ስለዝኾኑ ታሴራ ናይ ኤርትራ መንነት ወረቀት ይወሃቦም ተባሂሉ ንሕና ሙሉእ መዓልቲ ብዓረብም ትግርኛ ዝፅሑፉ ስለዝነበሩ ነዚ ሙሉእ መዓልቲ ክስራሕ ክሳብ ፋዱስን ፈርቃን ፋዱስ ክንወፅእ ዝግበኣልና ክሳብ ፋዱስን ፈርቃን ዓዶም ዝክር ኣብናይ ከባቢ ምዃኖም ኣፀቢቐ ዝክር እየ ዕድሚኦም ኣፀቢቐ ዝክር እየ እቶም ሽዑ ዝስደዱ ዝነበሩ ካብ ሚኒስትሪ ምክልኻል ዝስደዱ ዝነበሩ ደብዳቤታት ሒዞም ንሕና በታ ተዋበትና ተንብጫ ወረቀት ኣትሪፍና እቲ ግቡእ ናይ ግዜያዊ መንግስቲ ዝብል ዝነበረ እቲ ታሴራ ንህቦም ነርና እተሓሳስበኒ ግን ስለምንታይ ሰራዊት ይጓሓፍ ኣሎ ስለምንታይ ክንዚ ዝኣክል ሰራዊት ይጠያስ ንመዓልቲ 405 ንድሕር ጠያስ ኮይኑ እዚ ስለምንታይ እዚ ሓደ ካብቲ ዘተሓሳስብ ዝነበረ ጉዳይ እዩ እምበር ሕጂ እቲ ምርጫ ዝነበረ ሕጂ ናይ ኢሳያስ እንታይ እዩ እቶም ተጋደልቲ ዝበሃሉ ንኢሳያስ ኣብ ችቸሮ ብዘይ ጃኬት ዘምፅዎ ካብ መኪና ኣውሪዶም ኮብኪቦም ዘምፅዎ ተጋደልቲ ፅባሕ ንግሆውን እዚኣቶም ክቕትልዎ ከምዝኽእሉ ስለዝፈልጥ ፅባሕ ንግሆውን እዚኣቶም ክጨውይዎ ከምዝኽእሉ ስለዝፈልጥ ነዚኣቶም ቅድም ከፋኑ ክኽእል ኣሎ እዚኣቶም ተጣይሶም ንድሕር ከይዶም ጠፊኦም ክጠፍዎ ከያ መናብሮ ክፅንክሮም እዩ ቀለብ የለን ናይ መናብሮ ጉዳይ ኣሎ ናይ ስድራቤት ጉዳይ ኣሎ ክጠፍዎ ምዃኖም ካ ፀቢቖም ይፈልጡ እዮም ከምዚ ገይሮም ሕጂ ዳርጋ ኣብቲ እዋንቲ ኣብ ሓፂር ግዜ ጥራይ ከባቢ 15,000 ዝኸውን ሰራዊት ተጣይሱ ከይዱ ወፂ እዩ እዚ ሓደ ካብቲ ምህዞ ዝመሃዝዎ እዩ ከይዶም ገሊኦም ኣብ ዓሊ ግድር ሰፊሮም ገሊኦም ኦም ሓጀር ከይዶም ገሊኦም ኣውጋሮ ከይዶም ገሊኦም ነናዓዶም ከይዶም ኣብቲ መነባብሮ ከዓ ከቢ ዝኾነ ፀገማት እጎንፎም ከም ዝነበረ ኣብ ዝተፈላለየ እዋን ናይ ደቂ ኣንስትዮ ዝነበረ ሽግር ስንክልና ዝነበሮም ከ ኣዝዮም ብዙሓት ከም ዝነበሩ ንፈልጦም ነርና ሕጂ ኣብቲ ግዜቲ ኢሳያስ ዝመሃዞ ነገር ንድሕር ነይሩ እንታይ ሕጂ ኣብ ቸቸሮ ዝበሎ እውን ተፃሒፉን ተሰኒዱን ስለ ዘሎ ንሕና ህዝባዊ ግንባር ሓደ ባህሊ ኣለና ሽግር ናይ ምፍታሕ ባህሊ ምሳና መናብርትና እዩ ሽግርና ክንፈትሕ እንተኮይና ከዓ ብጉባኤና ንፈትሖ ስለዚ ኣብ ዝቀረባ ግዜ ሳልሳይ
ውድባዊ ጉባኤ ህዝባዊ ግንባር ሓርነት ኤርትራ ክግበር እዩ። ኣብ ሳልሳይ ጉባኤ እዚ ከዓ መሰረታዊ ዝኾነ መፍትሒ ክነምፅእ ኢና ኢሉ እቲ መብፅዓ ብኸምኣት እዩ። ኣብቲ ሽዑ ዝነበረ ግዜ ምናልባት ብዛዕባ ናይ ገንዘብ ንድሕር ትብሉ ሊኹም ኮንኩም ኣብዚ ባንኪ ናይ ኤርትራ ፀላእ ዝገደፈን ክሳብ 60 ሚልዮን ዝኾነ ብር ኣለዋ። እዘን 60 ሚልዮን እዚኣተን ንድሕሪ ንማቕለን ኢልኩም ፅባሕ ክንማቕለን ንኽእል ኢና ተባሂሉ እዚ ቃል እስያስ ኣብ ቸቸሮ ዝተዛረበ እዩ። ካብዚ ተበጊሱ እምበር እስያስ ክገብርሉ ሕጂ እቲ ህዝባዊ ግንባር ሓርነት ኤርትራ ዝበሃል ደርማስ ውድብ ክድምሰስ ኣለዎ፣ ክዓንድለዎ፣ ክፈርስ ኣለዎ፣ ክብርታቱ ክጠፋእ ኣለዎ። እቶም ንዑ ዝመስረቱ ወይ ቶም ንዑ ዘካይድ ዝነበሩ ክባረሩ፣ ክእሰሩ፣ ክቕፈዱ ኣለዎም። እዚ ሓደ ካብቲ እስያስ ከይደቀሰ ዝሓደረሉ ጉዳይ እዩ። ንነግረኩም ኣለና ኣቶም ፀማማት ርእሲ ንነግረኩም ኣለና። ርእስኹም ዝተዓፀወ ሓንሳብ ጥራይ ኮድ ናይ ርእስኹም መፍትሕ ርሲዕኩም ዝኸጥኩም ንነግረኩም ኣለና። ህዝባዊ ግንባር ትማል ሎሚ ፅባሕ ዝበሃል ኣዘራረባ መኒ ህዝባዊ ግንባር ከምኡ ስለ ዝኾነ እምበር ሕጂ ቀሰይ ንእስያስ ነታ ዘኹሳ ዝነበረ ፀብሒ እናኣመቀረ እናኣመቀረ ምስከለ ኣብ መወዳእታ ኣብ 1994 ኣብ ናቕፋ ዝተገብረ ጉባኤ ህዝባዊ ግንባር ሓርነት ኤርትራ ፈሪሱ ሓደ ከም መተካእታ ንዑ ዝመሳሰል መታለሊ ህዝባዊ ግንባርን ዲሞክራሲን ፍትሕን ዝበሃል ሓደ ሰልፊ ቆይሙ። ኣብዚ ሰልፊ እዚ ኤርትራ ትበሃል ቃል እውን ሃያትወትን ብመደብ ዝተሰርሓሉ እዩ። ትውድብ ቀደም ተጋድሎ ሓርነት ኤርትራ ባሃል ነይሩ፣ ድሓር ከዓ ህዝባዊ ግንባር ሓርነት ኤርትራ ባሃል ነይሩ። ሕጂ ኣብ 1994 ክቆም ከሎ እዚ ሰልፊ ናይ እስያስ ግን ህዝባዊ ግንባር ንዲሞክራሲን ፍትሕን ተባሂሉ ዲሞክራሲ የለን ፍትሒ የለን ግን ብመደብ ሰሪሖሞ ስለዝኾኑ ብከምዚ ገይሮም ኣቆሞም ከዓ ነቲ ናይ ምትላል ጉዳዮም ሀ ኢሎም ጀሚሮም ማለት እዩ። ስለዚ እቲ ህዝባዊ ግንባር ሓርነት ኤርትራ ዝበሃልቲ ደርማስ ውድብ እቲ ሓያል ውድብ ምስ ኩሉ መሳርሒታቱ ክጓሓፍ ኣሎ። ካብዚ ዝተረፉ ሓደ ክልተ ሰባት የለውን ማለት ኣይኮነን። ንኣብነት እቶም ዝተረፉ ብረብሓ ዝተሸጡ ዓበይቲ መኮንናት፣ ጀነራላት፣ ኮሎኔላት፣ ካልኦት ዝተፈላለዩ ኣብቲ ሚኒስትርታት ዝነበሩ ላዕለዎት ሓለፍቲ ናይ ረብሓ ሰባት እዚኣቶም ኣባላት ህዝባዊ ግንባር ኣይነበሩን ኣይብልን እየ። ናይ ህዝባዊ ግንባር ሓርነት ኤርትራ ዝነበሩ ዝመርሑን ዝዋግኡን ዘዋግኡን ዝነበሩ ሰባት ኣለው። ብሓፈሻ እቲ ውድብ ዝበሃል ካብ 85 ናይቲ ውድብ ግን ኩሉ ተጓሒፍ እዩ። ምናልባት ብትክክል ሰነድ መታን ክንዛረብ ህዝባዊ ግንባር ሓርነት ኤርትራ እቲ ኣብ ሳሕል ዝነበረ ደርማስ ውድብ ናብ ነፅነት ክኣቱ ከሎ ኣስታት 100,000 ሰራዊት ነይሮም። ኣስታት 100,000 ሰራዊት ነይሮሞ ካብዞም ሰራዊት እዚኣቶም ስንኩላን ምስኣቶም ሕወሲ እዮም። ኣብቲ ክሳብ 1994-95 ዓመተ ምህረት ዝነበረሉ ግዜ ከዓ ዳርጋ ልዕሊ 50,000 ሰራዊት ተጣይሱን ንሕክምና ንወፃኢ ተሰዲዱን ተኣሲሩ በቲ ናይ 93 ዝነበረ ምንቅስቃሳትን ልዕሊ 50,000 ሰራዊት ናይ ህዝባዊ ግንባር ሓርነት ኤርትራ ተጓዒፉ እዩ። እዚ ትክክል እዩ። ገለ ከዓ ከምዚ ከማይ ከዓ ኩሉ እቲ ኣካይዳ ደስ ስለ ዘይበለና መሪር ምዃኑ ስለ ዝፈለጥናዮ ኣካይዳ ናይ ህዝባዊ ግንባር ንዲሞክራሲን ፍትሕን ዝተፈለየ ምዃኑ ስለ ዝተገንዘብና ከዓ ኣጣይሱና ኢልና ተጣይስና ኢድና ሓፂብና ዝወፃና ሰባት ከዓ ውሕዳት ኣይኮና ንወፃኢ ክሕከም ኢሎም ከይ ድማ ዝተረፉ ውሕዳት ኣይኮኑን። በቢግዜኡ ሃገር እናገደፉ ዝወፁ ዝነበሩ ንኢትዮጵያ፣ ንሱዳን፣ ካብ ሱዳን ንምዕራባውያን ሃገራት፣ ንኣሜሪካን፣ ንኤሮጳን ዝኸዱ ዝነበሩ ውሕዳት ኣይኮኑን። ስለዚ እቲ ህዝባዊ ግንባር ሓርነት ኤርትራ ዝበሃል ደርማስ ታሪክ ዝሰርሐ ውድብ ኣሎ ክትብል ከለኹም ዓብዪ ኣሎ። እስያስ እዚ ተሪፉ ዘሎ፣ የማነ ገብረኣብ እዚ ተሪፉ ዘሎ፣ ማንከይ እዚ ተሪፉ ዘሎ፣ መን ተሪፉ ዘሎ? ኣብቲ ዝበሃል ዘሎ መን ተሪፉ ዘሎ? ወዲ ካሳ እዚ ተሪፉ ዘሎ፣ ስምኦን እዚ ተሪፉ ዘሎ፣ ቻርሊ እዚ ተሪፉ ዘሎ፣ ኣብቶም ቤት ፅሕፈት ናይ እስያስ ዘለዉ በዓል ተስፋልተት በዓል መቐለ እዮም ተሪፎም ዘለዉ መን ዓብዪ ኣሎ? እቲ ህዝባዊ ግንባር ሓርነት ኤርትራ ዝበሃል ውድብ ደርማስ ሓይሊ ዝነበረ ኣበይ ኣሎ? ኣበይ ኣለና ንሕና? እንታይ ኮይና ንሕና ወፂና ካብ ሃገር እንታይ ኮይና? ቀደማይ ሃደምናን ኣብቲ ፅንኩር ግዜ ሻድሻ ወራር ዝነበረሉ ሰራሕታ ወራር ዝነበረሉ ቀውጡ ዝነበረሉ ግዜ ኣብቲ ድፋዓት ብደብዳብን ብነፈርትን ብከቢድ ብረትን ከምቲ ተጋደልቲ ዝብልዎ ቅረበለይ ረሓቅለይ ጠበቕ ዝበሃለሉ ዝነበረ በዓቲ ካብኡ ከማን ክንሰሓብን ክንሃድምን ኣይከኣልና። ምስ ጠበቕን ምስ ተመንን ዓሪድና ኣብቲ ግንባርን ኣብቲ ድፋዕን ስለ ናፅነት ስለ ክብሪ ኤርትራ ስለ ክብሪ ናይ መሬት ናይ ህዝቢ እዚ ተዋጊእና ተዓዊትና ናፅነት ኣትና። ግን እቲ ኣብ ገድሊ ኤርትራ ተሓቢኡ ዝነበረ ኣድቢ ዝነበረ ጉጅለ በሎ ኮይሉ ወፅኡ ብኩሉ ተንኮላትን ብኩሉ ክፍኣት ግብርን ነቲ ኩሉ ክብርታት ናይ ህዝባዊ ግንባር ሸይጡን ረሚሱን ንሱ ከም ሓደ ጎብለል ኮይኑ ወፅኡ እቲ ተጋዳላይ ከዓ ተሳዒሩ ህዝቢ ኤርትራ ከዓ ተሳዒሩ
እዚ ትኽክል እቲ ናይ 94 95 ዓመተ ምህረት ዝነበረሉ ኩሉ እዚ ንሪኦ ዝነበረና ገና ግን ኢሳያስ እውን ኣይደቀሰን በዚ ህግደፍ ዝበሃል ዘሎ ሕጂ ኣብ ኤርትራ ህግደፍ ዝበሃል ሰልፊ ዘሎ ህዝባዊ ግንባር ሓርነት ኤርትራ ኣብ ኤርትራ የለን ከም ውድብ መጠን የለን ውልቀ ሰባት ኣለዉ ናይ ረብሓ ሰባት እቲ ዘሎ ግን ሕጂ ህግደፍ ዝበሃል እዩ ህዝባዊ ግንባር ዲሞክራሲን ፍትሕን ነንበይኑሃ እዚ ናይ ሰማይን መሬትን ፍልል እዩ ዘለዎ እዩ እዚ ብመሰረቱ ኣዝዩ ኣዕናዊ ዝኾነ ሰልፊ እዩ እዚ ሰልፊ እዚ ንእስያስ ከም ሓደ ፕሬዚደንት ገይሩ ላዕለዋይ ኣዛዚ ናይ ሓይልታት ምክልኻል ገይሩ ዝሸሜ ከም ኣብ ወንበር ናይ ባይቶ ኤርትራ ተባሂሉ ዝተሸሜ ኣብየሎ ባይቶ ኤርትራ ኣብየሎ ባይቶ ኤርትራ ሎሚ ኣብየሎ ዋላት ናይ ህግደፍ ዝበሃል ማእከላይ ባይቶን ፈፃሚት ሽማግለን ዝበሃሉ ሲ ኣበይ ኣለዉ ተኣኼባታት ሲ ኣበይ ኣሎ ሕጂ እስያስ እኳ ሕጂ ዋን ማን ሸው ይኮይኑ ዘሎ ሓደ ገባርና ሓዳ ግን ከም ቃሕ ዝበሉ ዝኸይድ ሰብ እዩ ባይቶ የለን ካቢነ ሚኒስትራት እውን ሕጂ እውን የለን ዳርጋ ዓመትን ገለን ኮይሎ ክልተ ዓመቱ ቀሪቡ ሎ ካቢነ ሚኒስትራት ካብዚ ይከብ እቲ ንብሎ ዝነበርና ናይ ህግደፍ እውን ቶም ናይ ህግደፍ ዝበሃሉ ኣባላት እውን ኣብየ ኣለዉ መን ተሪፉሉ ሕጂ ሓደ እስያስ ተሪፉ ኢሳያስ ተሪፉ ኣብ ዘለወሉ ግዜ እምበኣር ሕጂ ሃገር ናብ መወዳእታ ምንቁልቋል ገፁ መሪሕዋ ኣብ ዘለወሉ ግዜ ህዝባዊ ግንባር ሓርነት ኤርትራ ወይ ህዝባዊ ግንባር ሃገር ዘውሓሰ እዩ ብዛዕባ ቁጠባ ክንዛረባ ንኽእልና ብዛዕባ ልምዓት ክንዛረባ ንኽእልና እዚ ውድብ እዚ ኣብ ዓብዪ ናይ ሃገር ምክልኻል እዩ ነይሩ ብካልእ ዳ እቲ ፀላኢና ዝበሃል ወይቲ መዋግእትና ዝበሃል መንግስቲ ኢትዮጵያ ወይ ወያነ ዳ እሞ ንዕኡ ኸ ኣይፅጉሞን ዶ እንታይ ዳ ትፍልልስ እንታይ እዩ ኣበይ በፂሑ ኣሎ ናይ ኢትዮጵያ ቁጠባ ኣበይ ገፁ ኸይዱ ነይሩ ኣብዚ ከዓ ፀማም ሓደ ደርፉ ኣብ ቴሌቭዥን ናይ ህግደፍ ከዓ ለይትን መዓልትን ስርዓት ወያነ ስርዓት ወያነ ለይትን መዓልትን ስርዓት ወያነ ለይትን መዓልትን ወያነ ክመፅኹም እዮም ወያነ ክትወርር እያ ወያነ ትሸባሸብ ኣላ ወያነ ትዳሎ ኣላ ህዝቢ ኤርትራ ዕጠቕ ዝባዊ ሰራዊት ተዳሎ ምክልኻል ሓይልታት ተዳሎ ኣሻቓል ዝኾነ ወረ ለይትን መዓልትን ኣሜሪካ ኣንፃርና ውዲታት ተኣልም ኣላ እዚ መዝሙር እዚ ሓደገኛ መዝሙር እዩ ሓደገኛ ዝኾነ ንሃገር ናይ ምጥፋእ ፕሮግራም ዘለዎ ኣዝዩ ሓደገኛ ዝኾነ መዝሙር እዩ ሕጂ እቶም ሓደ ዓይነት ከም ፈረስ ናይ ማይ ኣባሻውን ዋን ወይ ትኸዱ ዘለኹም ህዝባዊ ግንባር ትማሊ ነይሩ ሎምሎ ንዘለዓለም ክነብር እዩ ህዝባዊ ግንባር ተዘይነብር ሃገር ኣይመሃለወትን ኣላ ዲ ሃገር ኤርትራሲ ኣላ ትብሉ ብቁጠባ ኣላ ትብሉ ብዲፕሎማሲ ፕሮቶኮል ኣላ ትብሉ ብፖለቲካዊ ክብርታት ኣላ ትብሉ ታሪክ ኣሎ ትብሉ ክብርታት ናይ ኤርትራውያን ኣሎ ትብሉ እዚ ኣዝዩ ኣተሓሳሳበ ጉዳይ እዩ ርእስኹም ኳሕኩሕዎ ኳሕኳሕኳሕኳሕ ብልዎ እቶም ንህዝባዊ ግንባር መሪሖም ዝኣተዉ ኣበይ ኣለዉ ኣበይ ኣለዉ ስለምንታይ እዮም ኣብ ጎዳ ጉዳይ ዒራዒሮ ተዳጒኖም ኣብኡ በልዮም ኣብኡ ጠፍዮም ስለምንታይ ህዝባዊ ግንባር ዝበሃሉ እኳ ትሳቶም እዮም ንህዝባዊ ግንባር መሪሖም ዝኣተው እዚኣቶም እዚኣቶም ግን ትኩናት ተወሊዑ መን ወሊዕዎ ትኮ ንሕና ይወልዓነየን ህዝባዊ ግንባር እኳ ኩናት ኣይወልዐን ካ ብሉ ኣለው መንግስቲ ኤርትራ ኩናት ኣይወልዐን እኳ ብሉ ኣለው ባዕሉ ኣሚኑ ኣሎ እኳ እዩ ኩናት ተመርሚሩ መርመራ ምስ ተካየደ ኣብዚሀ ኩሉ ምስ ቀረበቲ ጉዳይ ንኩናት ዝጀመረ መንግስቲ ኤርትራ እዩ ተባሂሉ እወ ንሕና ኢና ጀሚርና ኢሎም ኣብ ዲሰምበር 21 ኣብየን ዓመተ ምህረት ምኳኑ ከዓ ኣብ ጉግል ተፃሒፉ ኣሎ ብትክክል መንግስቲ ሻዕብያ መንግስቲ ህግደፍ ዝኣመነሉ ጉዳይ እዩ ከምዚ እናሃለ ከሎ ግን ሕጂ ኣብ ልዕሊ ዋጣ ኮይኑ ዝዋጥስ ኣይክዋጥን ኣብ ልዕሊ ህግደፍ ኮንኩም ኣብ ልዕሊ እስያስ ኮንኩም ቅድሚ እስያስ ኮንኩም ናይ ኣፈኛ ናይ እስያስን ኣፈኛ ናይ የማነታትን ኮይንኩም ሕጂ መንግስቲ ኤርትራ ኮይናት ኣይወልዐን ክትብሉ ሽርጥጥ ኣቢሎ በታ ክረቢት ከመይ ገር ሸርጢጥዋ ኣፀቢቕና ንፈልጦ ኢና በብመዓልትካ ኩሉ መምስ ኣብነታት ካ ክምፅ እየ ኣሎ ብዙሕ ኣብነታት ኣሎ ብትክክል ሓቀኛ ዝኾነ ብዝተፈላለየ ሚኒስትርታትን ጀነራላትን ዝከያድ ዝነበረን ኩሉ ኩነታት በብመዓልቲ ክነምፀ ኢና ምክንያቱ ንዓኹም ነቶም ቀራናት ኣይኮነ ቀራናት ብምንም ተኣምር ክትቅየሩ ኣይትኽእሉን እኹም ናይ ረብሓ ጉዳይ ስለዝኾነ ናይ ረብሓ ጉዳይ እዩ ምክንያቱ እስያስ ወይመት ህግደፍ ወይ ሞት ስለትብሉ ስለ ዘለኹም ቀራናት ክሳዕ መወዳእታ ኣይክትቅየሩን እኹም ግን እቶም ተታሊሎም ዘለዉ በቲ ፕሮፓጋንዳ ናትኩም ለይትን መዓልቲ ዝተላሉ ዘሎ መንእሰይ ነዚ መንእሰይ እዚ ትክክለኛ ዝኾነ ሓበሬታ ክንህብ ሃገራዊ ሓላፍነት ስለ ዘለና ናይ ረብሓ ሰባት ግን ገዛ ስርሐ ኣለኹ ግራንዱ ፕላስ ዋን ግራንዱ ፕላስ ቱ ኣብ ሰንበል ገዛ ስርሐ ኣለኹ
ኣብ ዓዳቤቶ ገዛ ስርሕ ኣለኹ እንዳ ኣብ ንኣረጋዊ ኣብ ከምዚ ቦታ ባላሳ ሂቦም ንለው 2000 ከፊልኩም ሂወቱ ዝኸፈለ ደሙ ዝኸፈለ ዓፅሙ ዝኸፈለ ግን ተዋሒፉሎ ንስኻትኩም ግን 2000 ስለ ዝኽበልኩም ገንዘብ ስለ ዝኽበልኩም ደቂ በጃኽን ኮንኩም ደቂ ውሻጦ ኮንኩም እቶም ደቂ ውሻጦ ዝነበሩ ተዋሒፎም ንስኹም ናብ ውሻጦ ኣትኹም ሀ ስንኩላን ክርሸኑ ከለዉ ስንኩላን ተደርብኦም ኣብ ቃኘው ኣብ 2 ሜትሮ ብ 2 ሜትሮ ከም እሱር ተደርብኦም ኣብ ዝሃለውሉ ግዜ ንስኻትኩም ግራውንድ ፕላስ 1 ግራውንድ ፕላስ 2 ኣስሪሕኩም ኣብ ወፃኢ ኮንኩም ገንዘብ ወፊኹም 2000 ከፊልኩም ንእስያስ መጥፊ ኢና መጥፊ ህዝቢ ኤርትራ ዝኸውን 2000 መልምዒ ቶ ዝኸውን እኳ ፅቡቅ ንዩኒቨርሲቲ መስርሒ ቶ ዝኸውን ንካልእ መስርሒ ቶ ዝኸውን እኳ ፅቡቅ መጥፊኢ ንኤርትራውያን መስርሒ ንቤት ማእሰርትታት ዕድመ ናይ እስያስ ንምልቃብ ኢንፊዥን ስለ ዝኾንኩም ፅባሕ ንግሆ ብታሪክ ተሓተት ኢኹም ንሱ ጥራይ ከይኣከል ከዓ ህዝባዊ ግንባር ሃገር ኣውሒሱ ህዝባዊ ግንባር ተዘይነብር ተወሪርና ነርና ተወሪርኩም እንዲኹም ተወሪራ እኳ እዚ ሃገር እዚኣ ኣብቲ እስያስ ሸርጠጦ ብመደብ ዝተወልዐ ኩናት ናይ ባድሜ እዚ ሃገር እዚኣ እኳ ሰራዊት ናይ ኢትዮጵያ እኳ ኣትዮም ጠንቀላዕላ እኳ ኢሎም ልዮም ብወገን ደቡብ ክሳዕ ዓበይ በፂሖም ከባቢ ዓዲ ቀይሕ ተበፂሑ ሰንዓፈ ብወገን መደብ ከባቢ ዓዲ ኮላ ተበፂሑ ህግደፍካ ኣብ መንደፈራት ዝነበረ ዶኩሜንታ ሰነዳታንካ ህግደፍካ እንዲዳቶ ሃዲማ እዚ ትማል ዝነበረ ታሪክ እዩ ሰነዳት ናይ ህግደፍ ብምሉኡ ኣብ መንደፈራት ዝነበረ ክርቢታት እዮም ሸርጢጦም ኣቃፂሎም እዮም ህደም ህደም ኮይኑ እኳ እዩ ንካሕቲ ላይ ካሃድሞ ከዓ ኩሉ መደባቶም ገይሮም እዮም ሰራዊት ኢትዮጵያ ከዓ ኣብ መረብ ግንባር መረብ ዝነበረ ብፎውሊና ዝበሃል ግንባር ፈሪሱ ሰራዊት ናይ ኢትዮጵያ ከዓ ባረንቱ ኣትዩ ባረንቱ ኣትዩ ኣብ መርሓባ ሆቴል ቀኒ እዮም ባረንቱ ኣትዩ ንጋሸቲት ሆቴል ናይ ሃብቲ ስላሰ ቀለታ 31 ቲኤንቲ ኣትዮም ኣዕንዮሞ ድዋዕዋ ዓቢሎሞ ጉዳይ ስለ ዝነበሮም ምስቲ ሆቴል ብድሕሪኡ ከይዶም ብእግሮም ከዓ ካብ ባረንቱ ከዓ ተሰነይ ኣትዮም ሰራዊት ኢትዮጵያ ኣብ ተሰነይ 2 ግዜ 3 ግዜ ኮይነት ተካይዱ ከዓ እቲ ኩሉ ሕጂ ኣይተወረርናን ሃገር ድሒና ሃገር ተኸላኪሉ ህዝባዊ ግንባር ህዝባዊ ግንባር ክሳብ ሽዑ ነይሩ ተረፍ መረፍ ናይ ህዝባዊ ግንባር ንየሎ ክሳብ ሽዑ ድሕሪኡ ግን ህዝባዊ ግንባር ብመደብ እንቶም ኩሎም ተጠያስቲ ዝበሃሉ ዝነበሩ ዓሊ ግድር ዝነበሩ ተፀዊዖም እዮም ኩናት ክጅመር ከሎ ናይ ባድሚ ኣብ ጓሮ ዝነበሩ ተፀዊዖም እዮም ፃውዒት ተካይዱ እኳ ይሽዑ ነፍሲ ወከፍ ሰብ ነፍሲ ወከፍ ተጋዳላይ ነፍሲ ወከፍ ተጠያሳይ ክኸትት ኣለዎ ተባሂሉ ልዕሊ ክንደይ እዮም ልዕሊ 12,000 ተጠያሲ ዝነበሩ ከቲቶም እዮም ኣብ ዝተፈላለየ ቦታታት ዝነበራ ደቂ ኣንስትዮ ከይተረፈ ከቲቶም እዮም ስንኩላን ከይተረፉ ከቲቶም እዮም ሽዑ ምክንያቱ ሃገር ትውረር ኣላ ስለ ተባሃለ እዚ ኩሉ እዚ ግንታይ እዩ ኢሳያስ ነቲ ኩሉ ናይ ሰሓት ዝነበረ ገዲም ተጋዳላይ ኣብ ሓዊ ኣእትዩ ንምጥባስ ንምውዳእ እዩ ድሓር ዝዛረብ የለን ዝቀዋሚ የለን ኢሳያስ ወይ ሞት ዝብሉካ መፂኦም ኣለዉ ሓደ ሰብ ረብሓ ብከምዚ ዕድመ ስልጣኑ ንምንዋሕ ዝተጠቕመሉ ጉዳይ እዩ ስለዚ ሕጂ ኣብ ኤርትራ ኣየናይ ህዝባዊ ግንባር እዩ ዘሎ ኢልና ብመደምድምታ ክንበፅሕ ኮልና እምባር ሕጂ እቲ ኣብ ሳሕል ዝነበረን ኣብ ናፅነት ዝኣተወን ህዝባዊ ግንባር ሓርነት ኤርትራ የለን ዳይናሶር እዩ ጠፊ እዩ ንሕና ኢናቶም ህዝባዊ ግንባር ሓርነት ኤርትራ ንበሃል ዝነበርና እቶም መራሕትና ካብ ዒራዒሩ ጠፍዮም እዮም ኢሳያስ ሓቂቆዎም እዮም ድሕሪኡ ዝነበሩ ዝተፈላለዩ ገዳይም ተጋደልቲ ብዝተፈላለዩ ምክንያት ገይሩካ ኢሳያስ ከዓኒ ኣጥፊእዎም እዩ ብስሚ ብምክንያት ናይ ካልእ ዝተፈላለየ ምድስካላት ብካልእ ዝተፈላለየ ጉዳያት ብምቅጥቃጥን ብምእሳርን ብምህራምን ጠፊኦም ካብቶም ንህዝባዊ ግንባር ሓርነት ኤርትራ ዘቆሙ ኣባላት ፖለቲካዊ ቤት ፅሕፈት ሓርነት ኤርትራ ዝበሃል ዝነበሩ ካብቶም ኣባላት ፖለቲካዊ ቤት ፅሕፈት ክንደይ ሰብ ተሪፎም ኣለው ኣብ ውሽጢ ኤርትራ ምናልባት 2 ወይ 3 ሰባት እዮም ዘሎ ኢሳያስ በዓሉ ኣሎ ካብቶም መጀመርታ ዝነበሩ ኣባላት ፖለቲካዊ ፅሕፈትን ዋና ፀሓፍን ናይ ህዝባዊ ግንባር ሓርነት ኤርትራ ዝነበረ ሕጂ ከዓ ናይ ሃገር ኤርትራ ፕሬዚደንት ዘሎ ምናልባት ኣቦይ ረመዳን ኣለብቲ ውሽጢ ኣልኣሚን መሓመድ ስዒት ኣለኸውን ካብቶም ዝነበሩ 12 13 ኣባላት ፖለቲካዊ ቤት ፅሕፈት ዝነበሩ ብምሉኦም ኣጥፊእዎም እዩ ኣብ ደገ ምናልባት መስፍን ሓወስ ኣሎ እቶም ዝተረፉ ግን ብምሉኦም በዓል መሓመድ ስዒድ ባር እንታ ኮይኖም ጠፍዮም በዓል ዓሊ ሰይድ ዓብዳላ እንታ ኮይኖም ጠፍዮም እንታ ኮይኖም ጠፍዮም እዞም ኩሎም እዚኣቶም ኣባላት ፖለቲካዊ ፅሕፈት ዝነበሩ ብመደብ እቲ ህዝባዊ ግንባር ሓርነት ኤርትራ ዝበሃል ንሱን መሪሕነቱን ተጋደልቱን ክጠፉ ኣለዎም ስለተባሃለ ስለዚ መንእሰይ እዚ መልእክቲ እዚ ንዓኻ እዩ እዚ ታሪክ እዚ ንዓኻ እዩ መንእሰይ እዚ ነቕርቦ ዘለና ኣለና ሚድያ ኤርትራ
ትኽክለኛ ዝኾነ ሓበሬታ ንዓኻ ንምስናቕ እዩ ተቐዳማይ ዕላማና ንዜናን ንመገሻና ኢሳያስን ኣብዚ ነይሩ ኣብዚ ነይሩ ኣይኮነ ትኽክለኛ ግን ታሪክ ዘይዓጠቐ ህዝቢ ሓንቲ ነገር ክስርሕ ስለ ዘይክእል ታሪክ ዓጢቅኩም ክትብገሱ እቲ ኣዝዩ እዋን ሕጂ ስለ ዝኾነ እቲ ታሪክ እንህለዕጥኩኹም እዚ እዩ በዚ ታሪክ ዝዓጢቅኩም ከዓ ፅባሕ ንጎ ተኣምር ክትሰርሑ ሕጂ ትብገሰሉ ሰዓት ምዃኑ ክንሕብረኩም ደሊ ስለዚ ክሳብ እዚ ፅኒልኩም ስለ ዝሰማዕኩም ብጣዕሚ እየ ዘመስግን ኣብ መወዳእታ ክብሎ ዝደሊ እንታይ ከምቲ ኩሉ ግዜ ንብሎ እቲ ነቕርቦ ዘለና ናይ ታሪክ ኣስተምህሮ እጠቅም እዩ እንተ ተባሂሉ ናብ ካልኦትን ክበፅሕ ስለ ዘለዎ ሸር ኣብ ምግባር ከምኡን ሳብስክራይብ እናገበርኩም ንኩሉ ክባፃሕ ከም ዘለዎ ምትሕባርኩም ኣይፈለየና ኣብ ካልእ ተመሳሳሊ ቪድዮ ክሳብ ንራኸብ ብሰላም የፅንሕኩም ኣብዚ ዘለናዮ ዓወትን ጥዕና ንሃበና ሰላም ዓይ ትስፉዩ ጠመተይ ኣይሕለለ ሰማይ በረት